سلام تعنا هبلي كم ياللهم كم يتقنيو كبراتن فتواتن تخاتل تشدن رياكتس أنا بوغني እግዚአብሔር መስገን ሰላም አለኹ ባህል ወለድና ስለ ዝኾነ በሰላምታ ምሽ ጀሚረ እዚ ፕሮግራም እዚ ስለዚህ ባህል ማለትስ ኣብ ዝኾነ ይኹን እዋንን ቦታን ጽዕንቶን ጽልዋን ከም ዘለዎ ንማንም ሰብ ዝጠፍኦ ነገር አይኮነን ባህል ማለት ግን እንታይ ማለት ምዃኑ መብዛሕትኦም ሰባት የዋቁዑም ስለዘሎ ገሌና በቋንቋዶ ገሌና በባህሊና ገሌና በሃይማኖት ዶ ገሌ በኸም ስለ ዝኾነ ሓደ ኢና ገሌና ወሉ መከሮም ረኺቦም ስለዘሎ ሓደ ቦታታት ካብ ዝተገለጹን ብዛዕባ ባህልን ስነ ባህልን እንታይ ከም ዝመስሉ ብክሊፓትናን ብትሕዝቶታትናን ክነወግዒና ቅድም ቀዳድም ግን ባህል ማለት ብሓፈሻን ተርኢ እንተሎ ሓደ ኣብ ከባቢ ዝነብር ኣብ ዝኾነ ከባቢ ዝነብር ህዝቢ ምስቲ ካብ ካሊእ ከባቢ ዝነብር ዘሎ ህዝቢ ብሄር ብሄረሰብ ገለ ባህል ዝግለጽ ወይ ከዓ ማሕበረሰብ ከም ሓደ ሕብረተሰብ ዝፈልዮ መፍለይናቱ ዝኾነ ስነ ቁጠባዊ ፖለቲካዊ ማሕበራዊ ከምኡውን ስነ ምሕደራዊ ሃይማኖታዊ ስነ ምግባራውን እንታይነቱ እዩ ማለት እዚ ክበሃል ተሎ ግን ብቋንቋ ብዘመሓላልፎም ሓድጋዊ ወይ ከዓ ዝገድፎም መንፈሳዊ ቅርስታቱን ከምኡውን ዝጭበጡን ዝድህሰሱን ዘይድህሰሱን ተባሂሎም ብዝግለጹ ሓድግታትን ቅርስታትን ኣቢሉ ብዛዕባ ባህሉ እንታይ ምዃኑን መንባሩን ዝገልጸሉ መንገዲ ማለት ባህል ማለት እዚ ጥራሕ አይኮነን ስነ ግጥም ክኸውን ይኽእል ስነ መልቀስ ክኸውን ይኽእል ብዛዕባ ሓደ ሰብ ተወሊዱ ክሳብ ዝመውት ኣብ ዝኸዶ ዝኾነ ይኹን ክያዶ ኣብ ህይወቱ ዘሎ ሰብ እንትውለድ ብኸመይ ንቕበሎ ናብ ዝዓለም እዚ ሰብ እንትዓቢ ብኸመይ ገርና ነመርዖ ሰብ እንትሞተና ከመይ ገርና ንቐብሮ ሓሳባትና ብምሉእ እንገልጸሉ ኣምላኻዊ ሕጊ ሃይማኖታዊ ልምድን ባህልን ክንጻባረቕን ዝኽእል ነገር እዩ ማለት ባህሊ ካብ ከባቢ ናብ ከባቢ ዝወራረስ ከም ምዃኑ ዝዓብን ዝብልጽግን ከምኡውን ዝመውትን ምዃኑ ድማ ክገልጽ ይደለ ማለት ካብቶም ካይዳታት ሓደ ባህሊ ናብ ካልእ ቦታ ዝወራረሰሉ መንገዲ ብክልተ መንገዲ እንትኸውን እቲ ቀዳማይ ብባዕዳዊ መግዛእትን ብኹይናትን ብኻልኦት ዝተፈላለዩ ምንቅስቃሳትን እንትኣቱ እቲ ብሰላማዊ መንገዲ ፈቲኻዮ ተወርሶ ባህሊ ብርክባዊ ንግድታትን ብትምህርታዊ ምትእስሳራትን ከምኡውን ሃገር ምስ ሃገር ብዝተፈላለዩ ዘለዎን ዝምድናታትን ናይ ንግዲ ሕድሕድኣዊ ርክባትን ስነ ቁጠባዊ ምትእስሳራትን ዝፈጥሮ ነገር ምዃኑ ሰባት ተጸቢቆም ክፈልጡ ኣለዎም ዝብል መግለጽ አለን እቶም ንሪኦም ዘለና ክሊፓትን ቪድዮታትን ኣብዚ ሕጂ ለማዓንት ዘውግዓሎም ዘለኹ ቪድዮታት እዚ ኩሉ ዘንጸባርቑን ካብን ናብን መን ወሪሱ መን ያወረሰን መንከ ጥንታዊ ባህሉ ነይሩ ዝብል እንዳንጸባርቑ ዝኸዱ ስለ ዝኾኑ ከምዚኦም ዝኣመሰሉ ውሕዳት ክሊፓት ድማ ሎሚ ኣብ ዘለናሉ ዘመን ንሪኦም ስለ ዘየለናን ብቐጻሊ ክስርሕሎም ይግባእ ስለ ዝኾነን ነቶም ዘየምትን ገጠምትን ምእንታን ካሊእ ጠመተ ኩርናዕ ክህብዎምን እንታይ ዝመስል ሓዱሽ ባህሊ ከም ዘለና ነቶም ዝመፁ ወለዶታት ንምፍላጥ ዘይኮነስ ገንቱ ባህል ወለድና ተዓቂቡ ጸንሕ ንምውራስ ምንታን ክጥዕም እዞም ክሊፓት ዚኣቶም ዝናኣድን ዝምስገን ስራሕ ካብ ዝሰርሑ ስለ ዝኾኑ ብከምዚ ገይሮም ገሊጾምሎ እንዳበልና ኢና ነውግዓሎም ዘለና ማለት ስለዚህ ኣነ ንሕና ንስኻትኩምን ክንባኣሰሉ ዘይግባእና መንገድና ሓደ ባህልና ሓደ እንድሕር ዳኣ ኮይኑ መፍለይና ዝበሃል ወይ ከዓ ንሕና መን ምዃንና ዝገልጽ መፍለይና ሲ የለን ዳርጋ ሓደ ኢና ዝብል እዩ ስለዚህ ሓደ እንድሕር ኮይና ብኸመይና ፍቕርናን ሓልዮትናን ሰላምናን ክንገልጽ ንኽእል ዝብል ናብ ናይ ሎማዓንቲ ሒዝዮም ዝመጻኹ ክሊፓትን ቪድዮታትን ኣለዉ ብኣቶም ብምትንታን ኣቢልና ክንጀምረሉ ንኽእል እዩ ማለት ስለዚህ ቀዲመ ዝወስደኩም ናብ ተቐዲማ ዘላ ለሚኔ ዝተባህለት ቀዳመይቲ ደርፊ እዩ ማለት እዩ ኣብዛ ለሚኔ ትበሃል ዘላ ደርፊ ባህሊ ክገልጽሉ ወይ ከዓ ከንጸባርቑሉ ደልዮሞ ዘለዉ ከም ትሪኦ ዘለኹም ብተስፋ ዓለም ገብረ ስላሴ ዝተባህለ ደራፊ ዝተሰርሐት እንትትከውን ተላ ማለት እዩ ብዙሓት ከዓ ኣብዛ ክሊፕ እዚኣ ስራሕታ ዝተዋስኡላን ሞሳ ምስግና ዝግብኦም ሰባት ኣለዉ ቀፂልና ክንሪኦም ኢና ኣብዚ ትሪእዎ ዘለኹም መንገዲ መስተይ ዋንጫ ወይ ከዓ ካብ ቀርኒ ከፍቲ ዝስራሕ ዝነበረ ከምዚ ክቡራት ሰባት ክመፁኻ እንተለዉ ጋያሹ ክትህቦ እትኽእል ዓይነት መስተይ ሒዞም ሸሞንተ ሰባት ኮይኖም ከዓ ማእዲ ወይ ድማ እቲ መስርያ ኢልና ንገልጾ ነበርና ሓሳብ ብዘንጸባርቕ መልክዑ መግለጺ ፍቕርን መግለጺ ማሕበራዊ ምትእስሳርን ዝኾነ ማእዲኦም ጀሚሮም ክሊፕ
ኣብዚ ንሪኦ ዘለና ከዓ እቲ ሚክሲንግን ማስተሪንግን ዝሰርሐ ሰብ ሚኢታዊት ዝበሃለ ሪከርድስ እንትኸውን ኣብቲ ሪከርዲንግ ቅድሚ ምጅማሩ ምግቢ ምስ ተበልዐ መግለፂ ሹሻይን ሓጎስን መግለፂ ብስራትን ሰናይ መንገድን ተባሂሉ ዝፍለጥ ዝነበረ ብባህሊ ወለድና ሰቲ እዩ። ሰቲ ከዓ ብባህሊ ወለድና መግለፂ ብስራት እዩ። ንኣብነት እሲ ፅባሕ ክርስቶስ ክትንስኡ ኢልና ካብ ሞቱ እንገልፀሉ ወይ ከዓ በዓል ትንሳኤ ኣብ ነኽብረሉ እዋን ሰቲ ጌርና ማለት እዩ ንውዕል ኢና። እዚ መግለፂ ብስራት እዩ። ወለድና ከም ዝብልዎ እንድሕር ደኣ ኮይኑ እቲ ናይ ጥፍኣት ዘመን ዝበሃል ዝነበረ ነዚ ዓለም እዚኣ ብምልኡ ብዘመነ ኖህ ማይ ምስ 40 መዓልትን 40 ለይትን ምስ ዘነበ ሓንቲ ብትክክለኛ ተላኢኻ ተባሂላ ትፍለጥ ርግቢት ነቲ ብስራት መግለፂ ሒዛትሉ መፅያ ተባሂሉ ዝፍለጥ ንኖህ እቲ ማይ ከም ዝደረቀን እቲ ማይ ከም ዝወሓደን እቶም ሳዕርታት ከዓ ብትክክል ከም ዝወፁን ዘትንቢ ወይ ከዓ ዘበስር ሳዕሪ ወይ ከዓ ሰቲ ሒዛ ከም ዝመፀት እዩ። መብዛሕትኡ ግዜ ከዓ ንተምሳሌት ሰላም ርግቢ ንጥቀም ኢና ማለት እዩ። ኣብዚ ትሪእዎ ዘለኹም ዞም ውህላዲ ኢዶም ብማይ ኣይኮኑን ተሓፂኦም መወዳእቱ ብሳዕሪ ጌርካ ኣብቲ ገጠራት ክፋላት ከባቢታትናሲ ከምዚ ባክተርያ ዶ ጀርምታት ዶ ወዘተ ገለ ዝበሃል ነገር ኣይፍለጥ ነይሩ። ስለዚ በበሊዕኻ ኢድካ ተሓፃፂብካ ገለተ ይኮነስ ኢድካ ኣብ ዝረኸብካዮ ነገር ኣብ ቆፅልን ኣብ ካልኦት ነገራት ስለዚ ልዕለ ቢሎም ብዝረኸብዎ ቆፅሊ እዮም ዝጥቀሙ ነይሮም ማለት እዩ ቀደም እዩ። ስለዚ ንዑ ከዓ ገሊፆም ኣሎ እዮም ብኣግባቡ ገይሮም ኣብዚ እቲ ዳይሬክተር ክገልጾ ኣቕሪብዎ ዝነበረ ሲን ማለት እዩ ፓርት ናይታ ክሊፕ ክንሪኦ እንተለና እቲ ብጣዕሚ ጽቡቕ ዝበሃል መግለጽታቱ ዝረኣናዮም መብዛሕትኦም ጎይላታትን ባህላዊ ጾታታትን ዘተባብዕዎን ዝሕልፍዎን ዝነበሩ መልእኽትን ቴማን ነይሮም። ንስ ከዓ ንፍቕሪ ንወዲ ዓድኻ ምስ ሕዋትካ ምስ ዘመድካ ምስ ቤተሰብካ ኩሉ ጠቕላላ ማለት እዩ ስኒትን ፍቕርን ሓልዮትን ክህልወካ ከም ዘለዎ ኮሚደረ ፀብሐ ኣቡኔ ወዲ ዓድኻ ዘይብሉ ኣይጥዑምን እየ እናበሉ ዝገልጹ ከም ዝነበሩ ዋላት ጀማራይ ናይታ ክሊፕ ክጅምራ ከሎ ኣብቲ ዝረኣኹሞ ማለት እዩ ትጋዓሲ ወይ ከዓ ኣፍሮ ወድሲ ሰንቲሩ ፀጉሩ መጀመርቲኡ ክጅምር ከሎ ናብ ወዱ ብድሕሪኡ ዝረኣየካ ምስ ወዲ ዓድኻ ብሕብረትን ብስኒትን ክትነብር ከም ዘለካ ዝገልጹ ቴማታትን መልእኽታትን እዮም በቲ ጎይላ ቢሎም ዝገልጹሎም ነይሮም። ብዓንዱ ወይ ከዓ ብቐንዲ እቲ ጎይላ ንባዕሉ ማሕበራዊ ምትእስሳር ዝንፀባረቐሉ እንዲ ነይሩ። እቲ ተኣኪብካሲ ጎይላ ዝበሃል ነገር ኣይግበርን ነይሩ። ኣቦ ጎይላ ከዓ ዝዳንየካ ብኸምዚ መንገዲ ማለት እንቀፅል ኢና ብደንብ ጌርና ብሰፊሑ ክንሪኦም ኢና። ኣብዚ ዘለዋ ደቂ ኣንስትዮ ትሪእዎን ኣብዚ ትሪእዎ ዘለኹም ሓንቲ ጓል ኣንስተይቲ ትዕንቆ ብዙሓት ነገራት ኣለዉ ተመርዓወትን ዘይተመርዓወትን ወይ ከዓ ንእስቲ ጎርዞን ምዃናን ዘይምዃናን ዝገልጹ ከም በዓል ዝብጦን መስቀልን ዝመሳሰሉ ነገራት እንትህልው ጎባጎብ ከዓ ብዝተፈላለየ መልክዑ ክልተ መፃምዲ ተጌርካ ብዝተፈላለየ ከባቢታት ዝግበር እንትኸውን ሓንቲ እውን ከዓ ትግበር እያ ማለት እዩ። መብዛሕትኡ እዛ ከምዚ ትገብር ጓል ኣንስተይቲ ዕርያ ብዕድመ ድፍእ ዘየበለትን ገና ከዓ ማለት እዩ ጎባጎብ ማለት ሲ መግለፂ መጋየፅታት ሓደ ኣካልና ኮይኑ ኣብዚ ትገብሮ ዝነበረት ምስ ዝብጦ መስቀልን ካልኦትን ዕድመ ንእስነታ ዝገልጹ ነገራት እንትኾኑ ጎባጉብ ዝበሃሉ ከዓ ክልተ ኣለዎ ማለት እዩ። ኣብ ማእኸሎም መስቀል ዝግበረሎም ወይ ከዓ ዘብጦ ዝግበረሎም እንትኾኑ እንተለዉ ቶም ዕብይ ዝበሉ ዓባይ ሰበይቲ ከም ትገብሮም እዮም ዝሕብሩ ነይሮም። ዝትሪእዎ ዘለኹም መንእሰይ ካብ መጀመርቱ ጀሚሩ ትደራፊ በዓል እዩ። እቲ መንእሰይ በዓሉ ከም መግለፂ ደርፊ ወይ ከዓ መእተዊ ንባዕሉ ተጠቒሙሉ ዘሎ ማለት እዩ። ጋዕሲ ወይ ከዓ ጎተና ብዝበሃል ክምክም ኢሉ ዝተሰንተረ ኣይኮነን ከም ህድሞ ዳሕራይ ክንገልጾ ኢና። ግን እቲ ጋዕሲ እቲ ወይ ከዓ ፀጉሩ እቲ ኣንዊሕዎ ዘሎ ፀጉሩ ማለት እዩ መግለፂ ባህሊ ወለድና ምንባሩ ወለድና መልክዖም ከምኡ ኢሉ ተፈጥራዊ መልክዖም ብጣዕሚ ጽቡቕ ወጅሃት ከም ዝነበሮም ዝገልጽ እዩ። ተረርተ ፍንጫ ሰብ ቆማታት ወይ ከዓ ንውሕ ዝበሉ ዋላ ክኾኑ ይኽእሉ ብዘየገድስ ግን እቲ ግርምኦም ኣብ ፀጉሮም ኣብ ጎተኖኦም ይስንትሩ ከም ምንባሮም ዝሕብር ባህሊ አንጸባሪቁልና ኣሎ ማለት እዩ። ኣብዚ መብዛሕትኡ ሰባት ኣብቲ ሎሚ እዋን ከባብን ኣውራጃን ክፈሊሉ ወይ ከዓ ክቀላለሉ እትሪእሉ መንገዲ ሰባት ብዙሓት ዝስሕቁሉ እትሪኦ ማለት እዩ እቲ ውቃጦ ዝበሃል ነገር እዩ። ስለዚ እተን ወላዲትና ወይ ከዓ ተነዴና ኣብ ቅድሚት ዘለዋ ማለት እዩ ብክስዕስዓ እንተለዋ ብምዕሩግን ግሩምን ብዝኾነ መንገዲ ዝገልጾ ዘለዋ እንድብ ዝበለ ኩዳ ዝበሃል ሳዕስዒት ኮይኑ እቶም ኣብኡ ዘለዉ ኣያድራር ዝመስሉ ሰብኣይ ብሓፂሩ ንኣያድራር ዝረዓል ኩሉ መንገዲ ከዓ ማለት እዩ ባህሉ ኣኽቢሩን ንባህሉ መሲሉን
ዝነብር ዓይነት ሰብ ስለ ዝኾነ ንዑ ዝመስል ሰብኣይ ዘሎ ገይርዎ ዘሎ ቆቢዕ ከዓ ካፍቲ ሙሉእ ራውንድ ክቢ እዚ ብዝተፈላለዩ ሎካል ማቴሪያላት ብናይ ዓድና ክስራሕ ዝኽእል ብስየን ብዝመሳሰሉ ነገራትን ስራሕ ዝኽእል ዝነበረ እዩ ማለት እቶም ሰለስተ ዘለው ዕሩኽ መርዓውቲ ዝመስሉ ሻሾም ዓሚሞም ዘለው እዮም ብትክክለኛ ነቲ ባህሊ ዝገልጹ ዘለውን እተን ኣዴውን እቲ ውቃጦን ገይረን ሸነን ይብላ ኣለዋ ማለት እዩ ካብዚ ገሪምኒ ብጣዕሚ ደስ ይብልኒ ክሓልፎ ዘይለለኹ ነገር ተሃለዎ ኣብዚ ለሚነይ ዝበሃል ሙዚቃ ኣብ ሰብኩን ሚድያ ዝተለቐቐ እዩ ሰብኩን ሚድያ ዝተባሃለ ቻናል እዩ ዘርጊሕዎ ዘሎ እቲ ህርመት ናይ ተኸበሮ እዩ ንስ ከዓ ዝንጉዕን ብጣዕሚ ቀስ ኢሉ ዝተሃርመ ኸበሮን ምዃኑ እዚ ከዓ እቲ ናይ ሎሚ መፅኡ ዘሎ ሸኩል ደርቦ ዘይኮነስ ትባህል ወለድና ህድ ኢሉ ስዕስዕን ሙጋእ ዝበሃል ኣብ ሳዕስዒት ከም ዝነበረ ማለት እውን ኣብ ማእገሮም ዝተፈላለዩ ፓተርንታት የርእዩ ከም ዝነበሩ ዝተፈላለዩ መልክዓት ከም ዝነበሮምን ሕጂ እውን ከም ዓይነት ስዕስዒት ስዕስዕ ሰባት ከም ዘሎ ዝሕብር እዩ ማለት እዩ እዚኦም ሰለስቲኦም ትሪእዎም ዘለኹም እቲ ክዳን ወለዶም ባህል ወለዶም ተኸዲኑ ሽራራት ዓጢቃ ዲኖ ገለ ዝበሃል ነበር ኣገላልጻ ወለድና ካብዚ ዝመፀ ከም ምዃኑ ንዕኡ ከንፀባርቕ ኢሉ ተኸዲንዎ ዘሎ ባህሊ ዝገልጽ ፒውር ዝኾነ ባህልታት ዝገልጽ ትጎተንኡ ኩሉ ነገሩ ማለት እዩ ስለዚ ክንቅፅል ኢና ናብቲ ባህል ወለድና ክንሪኦ ኢና ሕጂ ኣብዚ ዝረኣኹሞ ካብ ምስንታር ጋዓሲ ኣብ ዕርካ ጓሲ ካብ ምስንታር ሚዶ ኣይተሓረስን ዶ እንታይ ዋላ ዝብል ኣብቲ ናይቲ ክሊፕ ዘሎ ሓደ መልእኽቲ ፀውዕ ለይነት ዓርከይ ዝብል ንሱ ማለት እዩ ስለዚ ተተርጅጉ ወይ ከዓ ተሓፃፂቡ ሓደ ሰብ ኢዶ ልሚፁ ክበልዕ ከም ዘይብሉ ሰሪሑ ክነብር ከም ዘለዎ ክሰርሕ ከም ዝግብኦ ዝገልጽ ባህሊ ወለድና እዩ መለስቲ ከዓ ብኣግባቡ መሊሰና ኣሎ ካብ ምስንታር ጋዓሲ ኣብ ዕርካ ጓሲ ካብ ምስንታር ሚዶ ኣይተሓረስን ዶ ዛትሪዋ ዘለኹም ንእስቲ ጎርዝ ኣብዚ ክሊፕ ብጣዕሚ ካብ ደስ ዝብሉ ባህርያት ናይቲ ክሊፕ ዝወሰድዎ ሓንቲ ንእስቲ ጓል ኣንስተይቲ ኣላ እዛ ንእስቲ ጓል ኣንስተይቲ ከዓ ገይራቶም ዘላ መጋየፅታትን ርግዓት ወለዳ ወሪሳትሉ ትኸድ ዘላ ኣብ ማእኸል ናይቲ ሕጂ ዘሎ ወለዶን ናይቲ ቅድም ዝነበረ ወለዶን ድልድል ኮይና ከተገልግል ተስፋ ዘለኒ እዩ ማለት ስለዚ ባህሊ ወለድ ብከምዚ ገሊፆም ኣለዉ ኣተዓሻዲኻ ባህል ወላዲኻ ኣተዓሻዲኻ ትምኖ ደዲኻ ኣተዓሻዲኺ ትምኖ ደዲኺ ይዝብል ክብረት ክትህብ ከም ዘለካ ማለት ኣቦኻን ኣዴኻን ኣኽብር ማለት ቀዳማይ ትእዛዝ ምዃኑ ካብቶም ትእዛዛት ሓደስቲ ዝኸበረ ትእዛዝ ምዃኑ ክነኽብሮ ዘለና ምዃኑ ባህል ወለድና ብከምዚ ዝገልጽ ነይሩ ማለት እዩ ኣተዓሻዲኺ ትምኖ ደዲኺ ይዝብል ስለዚ ኣቦኻን ኣዴኻን ብሂወቶም ተለው ዝኾነ ነገር ክትገብረሎም ወይ ከዓ ክትሪኦም ከም ዘለካ ዝሕብር እዩ ማለት እዩ ብጣዕሚ ኣዝዩ ዝገርም እዩ ኣብዚ ውሽጢ ክትሪእዎ ዝግባእ ማለት እዩ ኣብ መሳርሕታት ሙዚቃ ጓይላ ትግርኛ ጥሩምባ ከም ሓደ መሳርሒ ከም ዝነበረ ዝገልጽ እዩ ጥሩምባ ኣብ ዝተፈላለዩ ከባቢታት ንኣውያትን ንመልቀስን ንቐብርን ትጥቀመሉ መሳርሒ እውን እዩ ግን ኣብ መሳርሕታት ሙዚቃታትና ዘሎ እዩ ክራር ጭራዋጣ እምብልታ ከምኡ ከዓ መጣቅዕ ዝበሃል ከም ናይ ሎሚ ድራማ ኣይነበረን ስለዚ ድጉሪ ወይ ከዓ ካልኦት ተሰሪሒሎም ወይ ከዓ ንብዙሕ እዋን ዝሓቆቁ ድጉርታት ጌርካ ምንጫብ ከም ዝነበረ ዝገልጽ ባህሊ ወለድና ኣብዚ ውሽጢ እዚ አንጸባሪቁም ኣለዎ ማለት ለሚነይ ተስፋለም ገብረስላሴ ማለት እዩ በአግባቡ ብውሕልል ኩነታት ናፍተናይ ቀደም ምልስ አቢሉ ኸሪኤልና ዝደለዮ ዝኾነ ያታዊ አተራርኻ ዝበሃል ኣሎ ካልኦት ዘይቤታት ምሻለው ካብኣቶም ሲ ዘካር ሕሉፍ ብዝበሃል መልክዑ ናይ ቀደም ዝሓለፈ ነገር ንኸንጸባርቕ ዘምጾ ነገር ብጣዕሚ ጽቡቕ እዩ ማለት እዩ ስለዚ ሚእታዊት ሪከርድስ ማስተሪንግን ሚክሲንግን ሰሪሖም ወዲኦሞ ማለት እዩ ብጣዕሚ ጎበዛት ከምዚ ዓይነት ማስተር ክትገብሩ ከለኹም አንቶም ሚክስ ትገበርኩም ከምዚ እንተ ትገልጹ ብጣዕሚ ጽቡቕ እዩ ማለት እዩ ተስዓራት አደሰ በአግባቡ ጌሩ ነቲ ክሊፕ ክግለጽ ማለት እዩ ጽቡቕ ነጥቢ ንኽህልዎ ወይ ከዓ መወዳእቱ ከዓ ቁም ነገር ዘሎ ነገር ጌሩ ንኽሰርሖ ካብ ዝሕለፎ እዩ ነቲ ክሊፕ ማለት እዩ ዳይሬክተሩ በዓል እዩ ትሪኦ ኣለኹም ዳይሬክቲንግ ኣብየት ዳይሬክቲንግ እዩ ዝበሃል ራእይ ወስኪ ቶም መናእሰይ ከመይ ጌሩት ኮስቲዩም እቲ ሜክ አፕ ብኸመይ ገሊጽዎም ከም ዘሎ ካትወን እቲ መግለጺ ብሙሉ በአግባቡ ትባይብ አምጪዎ ኢለ ዝገልጽ ማለት እቲ ባህል ወለድና ኮፍ አቢሉ ከርኤና ዝኻለ ክሊፕ እዩ ራይዎ ጂጂ ፒክቸርስ መወዳእቱ ሰሪሖሞ በመወዳእታ ማለት እዩ ዝኹለይ ኮስቲዩም ዘሎ ናይ ፒክቸር ኮሪዮግራፊ ግዛዕ ብሙሉ ዝተዋጻሉ እዩ ማለት እዩ ሎሚኔት ተስፋለም ገብረስላሴ ግጥምን ዜማን ባህላዊ እዩ ናይ ህዝቢ እዩ ማለት እዩ ሚክሲንግን ማስተሪንግን ከዓ ሚእታዊ ሪከርድስ እዮም كبر وقعتي أبز زرزر كم زلوهم أنت اللي خمهم نسرحهم كتمصوهم تخليهم بتعمي صبق بخنا ملكوعي تجلسوا نب كلاي موسيقى كن كيدينا زي قاب ناهم ريكاردس أب قرب أوان تسريحه بزحت سبات كأب
ኮሜንት ዘምጣኹሞ ማለት እዩ ናሆም ሪከርድስ ዝበሃል ናይ ሙዚቃ መሳርሒ ከምኡውን ድማ ግዜ ፊልም ፕሮዳክሽን ፕሮዲስ ዝገብሮ ማለት እዩ ፊልም ፕሮዳክሽን ማለት ብገንዘብ ይኹን ብኻልኦት ናውትታት ብምቕራብ ፕሮዲስ ዝገብሮ እዩ ናሆም ሪከርድስ ከዓ ሪከርዲንግ ዝሰርሐ ማለት እዩ በዚ ስዕብ ኣድራሻና ትረኽቡና ኢኹም እዮም ኢሎምኩም ዘለዉ መጋሉዋ ዝበሃል ድምፃዊት ሰብለ ካሕሳይ ዝስራሓቶ ራያ ራዩማ ብኣግባቡ ዘንፀባርቕ ክሊፕ እዩ ማለት እዩ ብጣዕሚ ዝገርም ክሊፕ እዩ ብጣዕሚ ዝገርም ከዓ ናይቲ ደርፊ ክፋላት ኣለዎ መጋሉዋ ማለት እዩ ብጣዕሚ ደስ በሃሊ እዩ ካብ ምንታይ እዩ ዝጅምር ካብ ዝመጀመርታ መረፃ ቦታ ኢና ክንብገስ ማለት እዩ ሎኬሽን ማናጀሮም ብጣዕሚ ጎበዝ ምዃኑን መቸት ወይ ከዓ ማዓበይ ዝበሃል ማዓዘናበይ ብኸመይ ነቲ ክሊፕ ክሰርሖ ከም ዝደለየ ዘረድአና እዩ ማለት እዩ ኣብ መጀመርታ ናይቲ ክሊፕ ሲ ብዓባይ ዳዕሮ ይጀምሩ ዘሎ ዓባይ ዳዕሮ መግለፂ ምሕቋፍ መግለፂ ሓሳብካ መግለፂ ኣብታ ትሕቲ ጽላል ኮይንካ ሓሳባትካ ትገልጸሉ ባይቶ ወለድና ኣኼባ ዝግበረሉ ዝነበረ ብዙሓት ሽምግልናታት ዕርቅታትን ከምኡውን ካልኦት ነገራትን ዝካየደሉ ዓብይ ዳዕሮ ኣብታ ዓብይ ዳዕሮ ጽላል ካብቲ ጽላል ንሱ ተበጊሱ እዩ ነቲ ክሊፕ ክሰርሖ ተበጊሱ ዘሎ ማለት ስለዚ ኣብ መጀመርታት ክሊፕ መጋልዋ ናይ መወዳእታ ማእኸል ክሊፕ ከዓ መጋልዋ ናይ ፍልቲ ድምፃዊት ዝኾነት ኣብ ቋንቋ ትግርኛ ደስ በሃሊት ደራፊ ተባሂላ ትግለጽ ንግስቲ ሓየሎም ናታ ደርፊ ዘለዎ እዩ ማለት እዩ ብጣዕሚ እዩ ደስ በሃሊት ደርፊ ክንሪኦ ኢና ማለት እዩ نعاك أنت سينا كخوندو بالخاني إلو يجمر مالتي بوخ بلنا مسئنا لنا منوم بلنا دام برايا رايو ما قوانقواسي خنا وقعكم مننا حجي قريبنا لنا مالتي بحاتيرو تلازان ناي رايا نختو قعلو طعم زي خوري بتعمز حقوسن نسحاق زخون قوانقوا نفخران نكالوتن نقراتن اتتكمل قوانقوا ايو منوم بلا دام مالت منو يلا دام منو يلا ينبر مالتيو منو بلا دام تمتصلو خمسي رلو خميين تيلو كاست تمتصلو خمسي ريكم الله خو ايه مالتيو بتعم دس بزبل قوانقوا بقى هرمت نايت قوانقوا كساب حجي كاب زغرمكم اب فوليات غويلاتات تግርኛ اب صوتاتات تግርኛ اب كدادنا كل ነገሩ ዘይተበረዘ كساب حجي كساب مودأታት ጸንሐ ባህል እዩ ማለት እዩ ዝዝራኹሞ ቀደም ሕጅሪኹሞ ዝነበርኩም ጎጆ ወይ ከዓ ገዛ ኣብ ራያ ከባቢ ዝስራሕ ምስቲ ደጓዓ ምዃኑ ማለት እዩ ፍልሕን ካልኦት ነገራትን ዝበሃል ነገራት ኣዝዮም ኣየጸግሙን ኣብቲ ከባቢ ስለዚ ካብቲ ወርት ፍሊ ብዝበለ መልክዑ ዝስራሕሲ ናይዚ ከባቢ ኣሰራርሓ ብዕንጨቲ ዝስራሓሉ ከባቢ ኣሎ ከም ዝግድግዳ መሲሉ ተሰርሐ ካብኡ ከዓ ጎጆ እዩ ማለት ይስራሕ ኣብታ መወዳእታ በር ናይቲ ገዛ መብዛሕትኡ ግዜ ካፋይቶ ኢልና ንገልጻ ወይ ከዓ ዛናይ መትሓዚት ጠስምን ጸባን ኣይትፍለን ራያ ዓዲ ሹሻይ ዓዲ ጠስሚ عد معر بلع عدي اتوسته بلع زبحال يو مالت ورجاتاتن ورزياتن زخونو نشمغلنا فقع فقري قل زبحال زغلصلو اب تحتي عبي صلال دعري كابزي جمير نير تبع الكليب مالتيو قتلنا زتري وزلهم قنان ወይ ከዓ ድርማ ሞራያ ናይ ባዕሉ ዓርሱ ዝኻለ ማለት እዩ ተዳሒሳቶላ ተደርሚ ማቶላ ኢሎም ዝገልጾ ማለት እዩ ድርማ ሞራያ ቁኖ ባህላዊ ቁኖ ራያ እዩ ሕልፍ ኢሉ ከምዚ አልባሶ ዝመስል ሓደ ፍሪ ዝበለ ነገር ኣለዎ ብደቂቕ ከዓ በአግባቡ ከምዚ ቁናኖ ርግጽዒፍ ኢሉ ዝገልጾ ሓደ ደራፊ ርግጽዒፍ ሲ ክብል ዝበለ እዩ መቸስ ከምኡ ዓይነት ፓተርን ዘሎ ናይ ቁኖ መልክዕ እዩ እዛ ትሪእዋ ዘለኹም ኣብ ማእኸላ ልጻያ ወሰና ልጻያ ዝብል ነበር ማእኸሉ ልጻያ ዝበሃል ናይ ጋም ዓይነት ተቋና ከዓ መወዳእታ ማለት እዩ ዛናይ ጋም ነገር አላተን ብከምዚን ዝገልጾ እትሪኦ ዘለኹም ቀምሽ ባህላዊ ክዳን ራያ ብጣዕሚ ደስ ዝብል ቀምሽ እዩ ብከም ዓይነት ከለር እዩ ዝገልጽ ከለር ከዓ ኒውትራል ወይ ከዓ ግሬይ ብዝኾነ መልክዑም ዝገልጽዎ ብጣዕሚ ጽቡቕ እዩ ታው ዝግበር ጥልፍ እውን ፓተርኑ ክነግረኩም ኣይክእልን እየ ብጣዕሚ ደስ ዝብል ማለት እዩ መብዛሕትኡ ግዜ ኣብ ከባቢታት ራያ መመወጽ ስኒ ገለ ሽፋይ ሰኣን ገለ ዝበሃል ነገራት ልሙዳት ስለ ዝኾኑ ኣብ እዝኖም ዝኾነ ሽታሪሓን ገለ ዝበሃል ነገራት ኣይፍለዩን እዮም ከምዚ ትሪኦ ዘለኹም ያ በአግባቡ ገሊጻቶ ዘላ ሰለ حجبزي كرينا دلي زلو تدرافاي حدين عطول حدا وسدان ده يزبهال زلو مالت وسدني لك كواي زبهال لين كوسدا خم مخانو نتم ولادي اديم ولادي ايوم نتم ولادي انت اخا تقبر زلخا عينتيو ابشم قلنا ام تطويلهم زلو مالتيو تم ابو رايوم كم عينت اتحزاب بتري كردنا خدان اجلالص فاشال اكسبريشنهم خندينا يزاكل صب كم مخانيهم تريو بتعم عمي دس بهالي مالتي ابزي حزاتو زلات عطنو زلا معطنا يزبهال نتم وصا تولدكم زعب
زعبكم صبا تسمي قال زبهال نغرات بمولهم تفلطوهم تخونيكم ميبي جن تشيز ان باتر لكم قال تماهركم ممكن تخونوا صبان تسمن اجبون زبهال استحقون حقوان زبهال الله نعدكم كتمص خلكم زي كيستكم كيتخدو منتان نتم ولدكم استينا بلوم يخم اب وصا زعبكم نبعلو زي تريو زلكم متحاز صبا مقمط تسمي ወይ ከዓ محلبي مراخبي إلا نصوعو مالتي مراخبيت إلا نصوعو أبوزحات كبابتات كا كفايتو قليلهم زصوعو سبات اللو مالتي بخمزي يو زقلت تعاطنو يا زلا معطان مالت صبوق شتا منتان كلو ابوشتو دس زي بالنجر كيهلو منتان اتي تيستون اسميلينغون غود منتان كونسي بخمزي اجرا تعاطنو زلا مالتيو إذا تريو زلكم منتاي يمسلكم باتريو موداتا شاف نايت باتري نايتهم سبعيو كميجر كافريت كاخيتول موداتا باغباو ندحر اب كبابتا ترا ريخموت باترزي باتريو دحرايكا ابزي تريو زلكم كبابي كلتا سبات مشكو فيلم الله بز كبابزي تا باتري اب الله مالتي خطريو واخم ازوم شماغلتات غوبزات ويكا مناسي رايا مبزحاتو غزي زفلطلو مالتيو غمايه بموالن بمفكارن فقرو من نافقوتهم فاقيعم زلو مالتيو فاقعي فقري يمزل فقرن مالتسي فقعوا فقر مالتسي نافقوتن فقرن مالتيو ازي مالت كغلصو زخلو بمزحتو غزي بغمايه ببهلاو ياغلالصاتاتيوم زغلصو مالت سلازي كغلصو خلو خمزيوم بطعمي غلبتهم غلبتنياتاتيوم اسمن معرن كمزي خا اجبون رغون ndامرصو ndاولع زعاوي سبات سلازخون بخمزيوم تانيصوم زعابي مالتيو حجون ابي كم حدا وهبتو غيرهم زهبو زلو اتم ابو مالتي اب قدم سبات اب قدم كلهم وهبتو غيرهم زهبو زلو خا عدو كحلولو زخل جغننت يحمن رايا عدو زحلولو اتا ناي ابو زورسا مالتيو نوح من شريو تقبلوا زلو مالتي ስለዚህ مغلصي تكوستيوم فانوتوتيوم زبحلو مالتي ስለዚህ فانوتاي مالت بቋንቋ ትግርኛ ፋኖ ማለት ሲ ተኳሳይ ማለትዩ ስለዚህ ተኮስትዮም መብዛሕቶም በከምዚ ዓይነት ሓሳቦም እዮም ዝገልጹ ከባብታት ራያ ዘለው ሰባት ማለትዩ ተኮስት መንባሮም በከምዚ ይዝግለጽ ኣብቲ ولا كل جزء عتاقومن دغدغيتن عتاقن يلوم زغلصو مالتي نحنا مبزحاتو جزء دغدغيت إلا نغلصو معطقو زلو غيرو زلو خا كم زتريو زلخم قلها زمله نايت ايت تايز بهالي مالت ስለዚህ مبزحاتو جزء نجغلነት زغلصيو كم جيرم يم كاصخدو مبزحاتو جزء زعيت كزي ويكا زعتاق زي نبزحات سبات كشلمو غلريخمم تخونو تخليهم قدم حجون كمو ارتست منغشارد ان دكتور دبرصيون غبر ميكائيل بعضم كتشلمو زنور خنزي عينتي مالتيو مغلص بهالي gumaye كم زتريو زلهم قال السيت تخون ود تبعتاي حسابهم كغلص خلو فقعوا فقر يخون يخليو زمسلهم حساب نت محبرسب كزاربو نحرداد اليوم سي بقطتا كم تحجي زلو مالتيو ميل ويكا ميسج يكونن زلو خلو ات حسابهم ويكا تفقرهم ويكا تنافقوتهم ويكا حنت قال مفتاح حدا من اسي رايا ويكا محزانو متكازو زغلصلو غمايه يلو اب ماخل درف بزهبو قررتون فخراني مالتي ስለዚህ እቲ ابو زلو ناي غمايه ناي فخران مغلصي تناي كم زلكع ماسنياتات زغلصو لملختي عرسو زخاله تيما زلو ግጥማዊ بزخونه ملكعو زغلص يو مالتي ስለዚህ ዜማ ጥራሕ አይኮነን ግጥማውን بزخونه ملكعو ይዝግለጽ بخمዚ ኸ አይገልጹ ስለዚህ አመብዛሕቱ ግዜ ኣብ ከባብታት ራያ ብጣዕሚ ብሉጻት ስራሓት እንተሃለው እቲ ንከባብታት ራያ ጉልዩ ከውጽ ኪኢሉ ዝነበረ ሓደ ስራሕ ግን ማህሌተ ጉማየ ዝበሃል ኣብ ከባቢ ራያ ብዶክተር ሓጎስ ተኻይዱ ዝነበረ ቅድም ሕጂ ማለት እዩ ማህሌተ ጉማየ ሙሉእ ራያ እንታይ ምዃኑ ከመይ ዓይነት ናይ ጉማየ ስርዓትን ናይ ፍቕሪ ኣገላልጻ ስርዓትን ከም ዘለዎም ዝገልጽ ናይ ካምፕ ፋየር ዝመስል ብዘመናዊ መልክዑ ማለት እዩ ባህላዊ ኣገላልጻ ጎይላ ዝጎይሉ መንገዲ ማለት እዩ علامات أوعلو محدارو مخوني كلا چرچر وعلو محدارو مخوني مزحت غزي مخوني ماخل كبابتات رايا بمخانو علامات أوعلو محدارو مخوني كلا چرچر وعلو محدارو مخوني اب چرچرو وعلو محدارو مخونيو علامات أوعلون محدارو مخونيو سلازي مخونسي صبوت بوتا مخانا يحبرلنا زل برانت ستيلو بين حدغوني يزبل تدرف مالت سلازي مزحتو غزي حدا سب كمزي فالول እንዳወጣ ኸይዱ ካብት ከባቢኡ ኣብ ከተማ ጽቡቅ ነገር ኣሎ ኢሉ በመሕሳብ ወጽዩ ዝኾነ ነገር እንትገብር እንተሎ ዝግለጽ ዓይነት ኣገላልጻ እዩ ስለዚህ እዚ ንግስት ሓየሎም ዝተደርፈ ደርፊ ሕጁን በአግባቡ በሰብለ ካሕሳይ በአግባቡ ዝተደርፈ ደርፊ እዩ ንሆም ሪከርድስ ከ ሓሪፍ ገይሩ ዝገለጾ ማለት እዩ
زتريو زلهم مجايص زلوا نبعلو مالتي تمحلبنا نبعلو تمحلبنا كفتيسي وكات مراخبيت لنا نحنا نقلصو مالتي ازي كفايتو بخالي ملكعون يسرحيو مالتي بالسفه بزمسل ملكعون تسفيو بلعلعلو يسرحيو زي كن مراخبيت مبزحاتو غزي انتايلو خمس ግለጽ ኣብ ካልኦት ከባቢታት እኳ ሹም እንተዘይፈለጥኮ እዚ መጋየጽ ኣሎ ናይ ባዕሉ ዝኾነ ነታ ለሕሙ ንባዕሉ ኢቭን ንዓሲ እምቢ ብዘይትብለሉ መልክዑ ሸዋሕ ዝብል ድምጽ እውን ዘለዎ ምዃኑ እዩ ማሕደር ራያ ኩሉ ነገራት ብጠስሚ ዝተጠሰመ ጓል ኣንስተይቲ ራያ ንባዕሉ ጠስሚ ከም ዝገበረት ገለ ዝገልጽ መብዛሕትኡ ግዜ ዓዲ ብላዕ ሰተ ዓዲ ሹሻይ ሃፍ ተባሂሉ ዝግለጽ ማለት እዩ ታወላዲኡ ዝሃብዎ ክዳን ታ ወህብቶ ክሳብ ሕጂ ሒዝዋ ይኸይድ ከም ዘሎ ይዋላ ድሕርቲ መርዓ ዝገልጸልና ዘሎ ማለት እዩ ድሕሪ ምስ ወሰዳውን ማዕሉ ነታ ጓል ኣንስተይቲ ንሳውን ካት ጥልፋን እቲ ዙርያት ኩሉ ነገራትን መቐነተን ዕጣቐን ኩሉ ዝገብሮ ተነዴታት ክነግረኩም ኣይክእልን ከመይ ዓይነት ባህሊ ዘንጸባርቕ ክሊፕ ከም ዝሰርሐት ማለት እዩ ብጣዕሚ እዩ ዝገርም ናሆም ሪከርድ ዝሰርሖ ክሊፕ እዩ ኣብዚ ትሪእዎ ዘለኹም ጥራሕኻ ምክንያቱ ሓደ ግዜ ናይ ሙቆት ከባቢታት ስለ ዝኾነ መብዛሕትኡ ግዜ እቲ ዝገብርዎ ማለት እዩ ሽራራ ዝበሃል እንታይ ዝበሃል ዕጣቕን ምስኡ ጥራሕ ገይሮም ንበይኖም ዋላ እንድሕር ኣብ ከባቢ ገዝኦም ኣልዮም ሲ ጥርሑሙን ይንቀሳቀስኩም ምዃኖም ዝገልጽ እዩ ምክንያቱ ገጀፍቲዮም ጉልበቶም ንባዕሎም ካብታት ያ ዘለዉ ቶም መናእሰይ ንባዕሉ ደረቶም ስፍሓት ደረቶም ብዘርእሉ መልክዑ እዮም ዝጀሃሩሉ ማለት እዩ ተስዋይ ከምዚ ገይሩ ኸሪኤልና ደሊ ዘሎ ቀደም ነግረ መንገዱ ኣብቲ ክሊፕ ብዙሓት ነገራት ኣለው ካብ ንሪኦም ዝነበርና ንግዲ ንዓፋር ቀረባ ስለዝኾነ በቲ ከባቢታት ንሰቢልካ ብእንደርታ ኣቢሉ ዝኸይድ ዝነበረ መስመር ንግዲ ኣርሆ ብኸመይ ክንፀባረቕ ከም ዘሎ ዘንፀባረቐሉ እዩ ግመሉ እንዳ ኮብኮበ ዝኸድ ዘሎ ነጋዳይ ዘርእየና ማለት እዩ ነጋዳይ ወይ ከዓ ዓዲ ግመል ዓዲ ዓበይቲ መጽዓኛታትን ጽዕነታትን ከም ዘለውን እዩ እንተላሚሒት ስፍርታት ኩሎም ዘለዎ ዓዲ ምዃኑ እዩ ዝሕብር ዘሎ ማለት እዩ ስለዚ ተቦላ ንሳኻ ልክ ኣብዚ ከዓ ብዝኽርም ተመሊሱ መጽኡ ኣብ ወለዱ ክንዲ ወለዱ ዝተከአት ጓል ኣንስተይቲ ከም ዝተመርዓወ ኣቦ ዝሃብዎ ሽልማት ብተመሳሳሊ ንሳውን ካብ ገዛ ውፅያ ከም ተወ ዘላን ንሳ ኣቦ ነዲን ኮይና ከም ተናብሮ ዘላን ዝገልጸሉ እዩ ማለት እዩ መወዳእታ ደቂ ራያ ራዩማ ሓጎሶም ገልጽ ከለዉ ኣብ ዳሶም ማለት እዩ ብቃንጫ ተሰርሐ ዳስ ከምዚኦም ዝገልጹ ሓጎሶም ብከምዚኦም ዝገልጹ ማለት እዩ ብጣዕሚ ተጻወትዮም ብጣዕሚ ቀለድቲዮም ቀጺልና ንሪኦ ማለት እዩ ቀጺልና ንሪኦ ክሊፕ እዩ ሳየት ቲቪ ሳየት ዝበሃል ናይ ቲቪ ፕሮግራም ወይ ከዓ ናይ ዩቲዩብ ቻናል ብኣግባቡ ሓንቲ ምርጽቲ ዝኾነት ቪድዮ ባህላዊት ቪድዮ ሰሪሑ ዘቕረበልና ቪድዮ እያ ንሳ ከዓ መበል ሳልሰይቲ ኣካል ናይታ ቪድዮ ጌርና ኢና ንቕረባ ባህልና እንታይ ይመስል ትብል እያ ማለት እዩ መወዳእቱ ነዛ ክሊፕ እዚኣ ዝሰርሓት ዳህላክ ፊልም ፕሮዳክሽን እዩ ዳህላክ ብጣዕሚ ብኣግባቡ ሓንቲ ክሊፕ ምቅርጥዕን ብዝበለ እዩ ሰሪሕዋ ንሳ ከመይ ገይሩ ገሊፅዋ ዝብል እውን ኣካል ናይቲ ናይ ሎማዓንቲ ባህላዊ ክሊፕ ህየሳን ትንተናን ተይኮነስ ዳርኣኻ ዝኾነ ነገራት መዘራብ ኢልና ንግለጾ ማለት እዩ ኣካሉ ጌርና ሒዝና ክንመፂና ባህልና እያ ንራእያ ንእስነት እትብል ክሊፕ ደርፊና ክንርኢ ማለት እዩ ኣብርሀት አንከረ ጓል አንከረ ሊያ ጎይቶም ኣብርሀት ብርሃነን ኮይነን ዝሰርሑ እየን ማለት ስለዚ እዚ ክሊፕ እዚ ብጣዕሚ ባህሊ ወለድና ብኣግባቡ ዘመሓላልፍን ዘንጸባርቕን ደስ ዝብሉ ነገራት ዘለዎን ደርፊ ኮይኑ ስለ ዝረኸብናዮ ካብቶም ምሩጻት መግለፂ ባህልታት ደርፍታትና ጽቡቓት ክሊፓት ሓደ እዩ ንቐጽልና ክንትንትኖ ኢና ማለት እዩ ኣብዚ ትሪእዎ ዘለኹም ዕጣቕን መቐነትን ናይተን ደቂ ኣንስትዮ እዩ ማለት እዚ ትሪእዎ ዘለኹም መዕጠቒ ኣተዓጣጥቕኡን ዓይነቱን ኣጠቓቕምኡን ምስቲ ኣብ ትግራይ ከባቢ ዘሎ ዓይነት መቐነት ማዕረ ኮይኑ ማለት እዩ ወይ ከዓ ምስ ቆልዓ ኣሸንዳ ዝገብርኦ ዓይነት መቐነት ማዕረ እንትኸውን መብዛሕትኡ ግዜ ቆልዓ ኣሸንዳ ከምዚ ውርውርታይ ዝኾነ ዓይነት ዕጣቕ ይጥቀማ እየን እዚ ግን በቲ ሕጂ ዘሎ ዘመናዊ መግለፂነቱ ማለት እዩ ኣብ ከባቢታት ኤርትራ ማለት እዩ ምስቶም ተመሳሳሊ ባህሊ ዘለና ኣሕዋትና ከባቢታት ኤርትራ ዝገብርዎ መዕጠቕን ዕጣቕን እዩ ማለት እዩ ካሊእ ብተወሳኺ ከዓ መብዛሕትኡ እዚ እኳ ብተመሳሳሊ ኣብ ኩሉ ከባቢታት ትግራይን ኤርትራን ዝዝውተር እዩ ዝረኣኽዎ እዩ እዚ ኣብ ቁኑእን ታሕቲ ዘላሲ ሓንቲ ዝኾነት ሃረላ ማለት እዩ ስለዚ እቲ ሃርሳ بسلست كلراتيا قدم متحزات قلت نيرا مالتيو مستقونن مالتيو توسيخا قدم تشاف قونن بستفلي ملكعو بزخونه نغير يتحزان يرني اديتاتنا مالتي ازي اتهاري بماخل سنتيقه تحلف وي كا ماخلن كا انسان يرايا مالتيو زي مغايصتاتيو اتي غيرون اوزلوا كمزي ناي ادري وي كا ناي كبابታት حرر اب ኢትዮጵያ ዘሎ ዝመስል ኣብ كبابታት ኤርትራ ዝረአብ ክሳደን ድማ እቶሮራይ በቆል ዓሸንዳ መብዛሕት ግዜ ኣብ ትግራይ ውን ዝግበር ማለትዩ እዚ መግለጺ መጋየጺ ልክዕ ካብቲ ማዕተብ
ወይ ከዓ ካብቲ ዝብጦሲ ሕፅር ኢሉ ጥብቕ ዝበለ ጽቡቕ ነገር እዩ እዚ ኣብ ከምዚ ዕምበባ ገርገለ መስቀል ኢልና ንሕና ንገልጾ ገርገረ መስቀል ድዩ ገለ መስቀል ድዩ ዋላ ይፍለጥን ንምንታይ ትሽም ንስኹም ዝወፅው ናይ ንፈልጥን ግን ከባቢታት መስቀል ገለ ዝወፅእ ዘሎ ዕምበባ ማለት እዩ ናይ ሓድሽ ዓመት ዕምበባ ብኢትዮጵያውያን ቁጣጣሽ ኣበባ ተባሂሉ ይፍለጥ እዚ ነገር እዚ ከዓ ኣብዘን ደቂ ኣንስትዮ ርኤዮ ኣለኹ ማለት እዩ ብጣዕሚ ኣዝዩ ምዕሩግ ዝኾነ ባህልን ኣተሓዛ ኸበሮን ንባዕሉ ከንጨብጨባ ከለዋ ከዓ ኢደን ንባዕሉ ዝገልጻሉ መንገዲ ብጣዕሚ እዩ ገሪሙኒ ዘሎ ማለት እዩ ስለዚ ሓምባር ወለባ ኩሎም ዝበሃሉ ነገራት እዩ ኣብ ብተመሳሳሊ ማለት እዩ ብተመሳሳሊ እዚ ኣብ ትግራይ ዝረአ ፍሉጥ ባህሊ ከምኡውን ኣብ ኤርትራ ዝረአ ዘለኹ ባህሊ ብጣዕሚ ደስ ዝብል ባህሊ እዩ ሓደ ኢና ዝበል ኩሉ ምኽንያት በዚ ባህሊ መንገዲ ዘቢለ እየ ኣብ እታ ናይ ጋመ ዘላ እንታይ መወዳእታ ማለት እዩ ሓንቲ ዝኣስራ ቀደም ነራ ማለት እዩ ስለዚ ልክ ከምዚ ዝብጦ መስቀል ኣብ ታሕተ ምሽ ነራ ኣብዚ ኣኻ ናይ ግንባር መስቀል ነራ ያ ንእሽተይ መስቀል ማለት እዩ እዚኣ ሎም እንዳተረፈት ከዳ እቲ ጎባጉብ ዝብልኩኹም ከም ዘለዎ ትጌራቶ ዘላ ሕጂ ማለት እዩ ጎባጉብን ዝብጦን ትሪእዎ ኣለኹም ራእይዎ ማለት ብምልክት ገይሩ በኣግባቡ ገይሩ ገሊጽዎ ዘሎ እዩ ማለት እዩ ካልኣይ ከዓኒ ኣብዚ ንሪኦ ዘለና ስለዚ ሽፈን ትኽደን እዩ ሽፈን ምኽዳን ማለት ከምዚ መግለጺ ታይ ዝበሃል ማለት እዩ ሽፈን ክደነኒ ኣዳነይ ከይሓምያ ኣዳነይ ዝበሃል ነበረ ከምዚ መግለጺ ጽቡቕ ክዳን ዘመናውነት ገለ ተባሂሉ ስለ ጽዋዕ ነበረ ሽፈን ዝበሃል ክዳን ኣባና ብሒቱ ዳርጋ ዝርከብ ክዳን እዩ መብዛሕትኡ ግዜ ዝመጸሉ ከባቢታት ዓረብ ብድዋይ ኣቢሉ ዝኣቱ ክዳን ካብ ዝገርመኩም ግን ኣሰራርሑን እንታይነት ናይቲ ክዳንን ዳርጋ ንሕና ኢና ዋላት ፋብሪካታት ስለዚ የብልና ይነምጻዮ ንምሃዞምበር እቲ ክዳን ግን በኣግባቡ ንጥቀመሉ ንሕና ኢና ስለዚ ሽፈን ጽቡቕ ዓይነት ናይ ክዳን መግለጺ ምዃኑ ሽፈን ተዘይከዲንካኒ ኣዳነይ ከይሓምያነይ ትወስደኒ ኻ ገለ ዝበሃለሉ ዝነበረ እዩ ቀፂልና ንሪኦ ዘለና ከዓ ሰለስተ ዓበይቲ እማን ጌርካ ዝግበእ ዝስንከት ቅጫ እዩ እዚ ቅጫ እዚ ንስዋ ንጥቀመሉ መፅፋእቲ ኢልና ንገልጾ ወይ ከዓ መጠንቃ ኢልና ንገልጾ ነበርና ማለት እዩ ወይ ከዓ መጠቃ ኢሎም ዝገልጾ ከባቢታት እውን ኣለዉ እዮም ስዋ ዝበሃል መስተ ባህላዊ መስተ ናትና ብሑት ውፅኢትን ምህዞን ስለ ዝኾነ ንዕኡ ብኣግባቡ ሪኣክሽን ክህልዎ ብጽቡቕ መልክዑ ምስ በቕሉን ጎሾን ተዋሂዱ ሲ ሪኣክሽን ክገብር ዝገልጽ ዓይነት መንገዲ ነይሩ እዚ ዝኽርን ትዝታን ዘለዎ ክሊፕ እዩ ብጣዕሚ ዝገርም ማለት እዩ እዚ መብዛሕትኡ ፍልይ ብዝበለ መልክዑ ኣብዛ ክሊፕ እዚኣ ጥራሕ ዝረኣኹ እዩ ኣብተም ካልኦት ክሊፓት ዘየለ ክትሪእዎ ዝግባእ ማለት እዩ ዘመናዊ ዝኾነ ፊልተሪንግ ሲስተም ንባዕሉ ዘይወዳደሮ ወለድና ግን ሓደ ነገር ካብ ሓደ ነገር ከጻሪሉ ብዝኽእሉ መልክዑ ዝጥቀሙሉ ዝነበረ እዩ መኽባዓቲ ማለት ስለዚ መኽባዓቲ ማለት ጽራይ ስዋ ካብ ሓተላ ካብ ግለት ብደንቢ ብኣግባቡ ዝፈሊ ከከም መጠኑ ከዓ ማለት እዩ ትስዋ ክንደ ግዜ ይጽመቆሎ ዝበሃል መጀመርታ እቲ ግርድፍ ዝብልኦ ወይ ከዓ ናይ መጀመርታ ስዋ ንጽመቆ እንተሎ ፍሪ ዝበሉ ነገራት በቕሉን ጎሾን ካብኣቶም ስለ ስራሕሲ ቶም ሪኣክሽን ምስተገበረ መወዳእታ ዝተረፉ ተረፈ ምህርትታት በኣግባቡ ብጉዛዊ ዝሕፈት ዘትርፍሉ ዝነበሩ መንገዲ እዩ ማለት እዩ ስለዚ መጻረይ መኽባዓቲ ዝበሃል በቲ ምልሊኽ ጌራ ቀዲሓቶላ ማለት እዩ ካብቲ ሸሓነ ምስ ቀድሕት ከዓ ስዋ ኣጸምቆላ ከምዚ እንዳገበራ እየን ስዋ ዝጸምቆ ነይረን ቅድሚ እቲ ስዋ ምጽማቆን ይጥሕና እየን ወለድና ማለት ስለዚ ባህላዊ መጥሓን ነይርዎን ባህላዊ መጥሓን ማለት ከምዚ ሎሚ ዘመናዊ ጠሓኒት ብመኪና ትበሃል ወይ ከዓ ሞተር ዲናሞ ገለ ከምዚ ዝሽክርከር ነገር ኣብ ዘይነበረሉ እዋን ዓበይቲ መጥሓናት ነይሮም ማለት ስለዚ መዲድን ወዲ መዲድን ዝበሃሉ ከምኡኻ ዒልዎ ማለት እዩ ዝተፈላለዩ እኽልታት መሸለቕ ዝበሃል ኣሎ ማለት እዩ ከምዚ ይጥሕና ነይረን እየን ስለዚ መዲድ ዝበሃል እቲ ዝዓበየ እንትኸውን ወዲ መዲድ ገለ ዝበሃሉ ከዓ ከምኡ ኣናእሽተይ እኽልታት ማለት እዩ ከከም ጥረነቶም ይፈላለዩ ወይ ከዓ ከምቲ ቴክስቸር ናይቶም እኽልታት ገለ ይፈላለዩ ብከምዚ መጥሓን እውን ቀደም ብኹራ ዝበሃል ንሄ እቲ ዝተጠሓነ እኽሊ ናብቲ ብኹራ ዝበሃል ዳሕራይ ከዓ እዚ ወፂኡ ተለዊሱ ገለ ኢና እንጀራ ጌርና ንበልዕ ነርና ባህር ወለድና ሓያልን ጽኑዕን ጠንካራን እዩ ከዚ ዘምህረና ማለት እዩ እዚ ዘምህረና ኣዴታትና ከምዚ ኢለን ሓሊፎን ሎም ዘለኽን ኣይን ስንክትዶ ኣይን ለውስ ትብላ ዘለኽን ደቂ ኣንስትዮ ወለድና ግን ከምዚ እንዳገበራ ናብራ ሓዳረን ይመርሓ ነይረን ሕጂ እታ ጓል ኣንስተይቲ ትገብር ዘላ ተኸዳዲና መወዳእታ ሕቋን ዝበሃል ነገራት ሓቁን ዘላ ማለት እዩ محقونيا تحقون زلا تقولن السيت مالتيو محقونيا تننو يا زلا كسام موداتا صعيو يزبال مسعاي خا اسمن بينو حقوان بيني فل مالتيو قصيلنا نريو زلنا خمس تريو زلوخم اكادنا نو اتحازا ذا اكفادات بحال مالتيو تا سانطاسي كمي غير حيزوالو كابيناي ماغرنا بيناي ماغر كيدا تبل قدم يلو بستفالاليو ناي فحصو وكاناي لحص مالت كم حجي جمدات مشالو كم اخا كاب استفالاليو اوامات زوص زلحصو اوامات نيرم يوم سلازي كاباتهم بزوص يو زسرح نيرو مالتي كاب فحصو كاب جمد غليف
يسرح نيرو دحر كابتوم زمناوي مسارحتات كمزي مدابريا ገለገለ ዝመሳሰሉ ሒዞም ዝመጹ ነገራት ሲ ካብአቶም ክስራሕ ጀሚር ካብ ክሻ ገለገለ ዝመሳሰሉ ማለት እዩ ስለዚህ እም ኩሎም ካብ ዘመናዊ እም ግን በባህር ወለድና ዝነበሩ እዮም በባህር ወለድና ኸአ እዚኦም ይመስሉ ነይሮም እቶም ክሊፓት በአግባቡ ከገልጽዎ ፈቲኖም ማለው ማለት እዩ ስለዚህ ድምጻውያን አብረህት አንከረ ጓል አንከረን ሊያጎይቶም ከአብረህት ብርሃንን ዝገልጽዎ ዘሎ ማለት እዩ ዳይሬክተርን ከም ትሪኦ ዘለኹም አስፈሕ ቢለ ኸሪአኩም ነተደርፊ ዳይሬክት ዝገብርዎ ደርፍታት ትሪኦ ዘለኹም ዲአር ስዊት ገለ ዝበሃል ጄይ ዝበሃል እዮም ማለት እዩ መጽናዓትን ምውሃድን ያታው ደርፍታት ያታው ደርፍታት ዝሓዘ መሐሪ ዕዋ ሚካኤል ወይ ከዓ ጠዊል ዝበሃል ማለት እዩ ሲኒማቶግራፊ ሶሎ ኤቲ ዝበሃል ኤዲተር ከለር ግሬዲንግ አብየል ሃይለ ዝበሃል እዩ ነትናይ ቀደም ዓይነት ከለር ወይ ከዓ ቫይቭ ንኸምጽ ዝገበሮ ወይ ከዓ ላት ገለገለ ዝተጠቀመ ማለት እዩ ፕሮዳክሽን ማኔጀር ብጣዕሚ ሎኬሽን መረጻ ኾን ይኽእል ገለገለ ምትሕባራት ዘለዎ ማለት እዩ ኣብ ፕሮዲስ ምግባር እውን ማኔጅ ዝገበረ ማለት እዩ ኤፍሬም ብርሃነ ኢቨን ተስፋ ዓለም ሙዚቀኛታት ኪቦርድ ሰሎሞን ገብረ ህይወት እዚኦም በሙሉኦም ዝሰርሕዎ ክሊፒና ሪኢና ማለት እዩ ክሳብ ሕጂ ካብ ዝተንተናዮ ኣብ መወዳእታ ክብሎ ዝደለኹ ንሕና ሓደ ኢና ወይ ከዓ ሓደ ኣማጻጽኣን ሓደ ዓይነትን ህዝብታት ኢና ክብል ተለኹ ምኽንያት ኣለኒ ምኽንያተይ ከዓ ከምዚ ማዕረ ዝኾነ ባህልን ምትእስሳር ኮነስ ፍጹማዊ ሓድነት ዳርጋ ዘለዎም ነገራት ስለ ዘለዎና እየ ዝገልጾ ማለት እዩ ባህል ወለድኹም ንዘይትፈልጡ ባህል ወለድና ነዚ መስል ባህል ወለድና ንኽንፈልጥ እትገብሩና ክሊፓት ስራሕኹሞ ነገር ድማ ኣዝየ ልዑል ዝኾነ ምስጋና ኣለኒ ቀጽሉሉ በርቱዕ ክብለኩም እየ ዝደሊ ልዋም ቅነ ኾነልኩም እየ ዝምነ ሽደን ሪአክት ስዋን ነይሩ ሳብስክራይብ ምግባርኩም ኣይትረስዑ ደቂ ባህሊ ደቂ ህዝቢ ልዋም ሓናቐኒዮታ ውድ ላይት دحنا حضرت حواتي ما نطيب